أجندة سلسلة خافت كأني هاتوصل يا مجمرتا كو انتي راح تقبر لك انا عجي وتن كنقبر تغينا كو دقشاوي ديالو مسيلك እቶም መንእሰያት ኣዝና ተሃዊኽና ዘለና ኮይኑ ይስማዓና ኣነ ማለት እዩ ተረዲካ ከምዚ ተሃዊኽና ኣለና ንኽንዛረብን ንኽንሰምዕን ንኸተነተጉሮን ተሃዋኽ ኣለና ኮይኑ ይስማዓና ኣነ ከም ሰብ ማለት ኦኬ ያ ኣነ እውን ብግልፂ እኮ ንዞም ኣብዚ ዘለዎ ሕጂ ንኣብነት ንበሎ ይሰማማዕ ወይ ሓደ የተጉሮ ማለት ኣይኮነን በይናኻ ኩሉ ግዜ ሓንቲ ኢድ በይና ይትጣቐንያ ኩሉ ግዜ ካብ ሰቂልካ ናይ ገለ ሃገራት ከም ብተምሳል ንሕና መጀመርታ ምዞም ፀዓዱ ብሽም ናይ ፀዓዱን ከም ኣንፀባሪቕና ከም ዝክኸውን ኣለዎ ክንብል የብልናን ምክንያቱ ንሕና ካልእ ዓይነት ፍጥረት ካልእ ዓይነት ሃይማኖት ካልእ ዓይነት ሕብረተሰብ ዘለና ነገራት ኢና ንሕና ምስ ናይ ፀዓዲ ኣማዛዚና ንሕና ከነምፅእ ዘይክእል ነገር እዩ መጀመርታ ርብዒ ናይዞም ፀዓዲ እሞ ነምፅእ ትረፍዶ ክንዶም ክንመፅእ ርብዒ ናይዞም ፀዓዲ ይምፃእ ቀድም ኢኻ ትብል ዜሮ ኮይና ደለና ካብ ዜሮ ንብገስ እንተለና ርብዒ ተምፅእ ነቲ ርብዒ ካ ፍርቂ ተብፅሖ ካብ ፍርቂ ካ ኣብ ዜሮ ምህላውና ኦኬ ፅቡቅ ኣብ ኩሉ ዳርጋ ኣፍሪቃውን ኣብ ምዞም ናይ ፃዕዱ ዋታቲትካ ዳውን ኣብ ታሕትና ዘለና ነቲ ንዓና ኣብ ዜሮ ገይሩና ዘሎስ እንታይ ኢልካ ትገልፆ ማለት እዩ እዚ ድሓን ህግደፍ ደሊና ክንወስዶ ወይ እሰያስ ኢልና ብውልቁ ክንወስዶ ህግደፍ እዎ ሕጂ ብዚኣ እንታይ ክብለካ ደልየ ወዲ ቅሻዕርኪ ኢሳያስ ሓደ ሰብ እዩ ተረዲካ እሱ ኣብ ኩርሲ ኮፍ ኢሉ ዝውዕል እዎ ፓርቲ ይፈልጥ ኣነ ሕጂ ከምዚ ይድግፎ ወይ ገለገለ ደይኮነ እዚ ክድግፎ እውን ኣይደልኒ ምክንያቱ ከመይ ገይረ እሞ ክድግፎ ዓይነይ ይርኢ ኣሎ ኢለካ ዓንተ ወይ እዝነይ ይሰማዕ ኣሎ ተረዲካ ሰብ እንዳመተስ መቃብር ትፍሕር ዲያ ተዳልወሉ ባዕልካ ሰብ ከይመተ መቃብር ትፍሕር ኣይትፍሕርና ብትንፋስ ከሎ ብርእሲ መሬት ኮ መቃብር ኣይትፍሕርና እዚ ግን መቃብር እንዳፈሓረ ከሎ ሲ ሕጂ ኢሳያስ ሓደ ሰብ ብሓደ ሰብ ደይኮንካ ክዛረብ ደለካ ገበርትን ሓደግትን እኮ እቶም ትሕት ኢሉ ኣለዉ ይኸፉ ምክንያቱ እሶም ጨብዮም መስሉ እሶም ርሽኑ እሶም ቀትሉ ኢሳያስ ኮ ጢት ሒዙ ይቀትለካ ተረዲካ ሕጂ ኢሳያስ ገለገለ ደይኮነ እዚ መጀመርታ እቶም ትሕት ኢሉ ኣለዉ ሓለፍትን ባዕሎም ኣይጥዕያትን እዮም ምክንያቱ ልዕሊ እዮም ራሲስቲ ተረዲካ ሰብ ናይ ምቕታል ገንዘብ ምንጣል ለሚዶም እዮም እቶም ትሕት ኢሉ ኣለዉ እምበር ቦይኑ ዝገብሮ ናቲ ሓደ ፓርቲ ኢልካ ክሳብ ዝወሰድካ ንህግደፍ ብውልቀ ሰብ ዝረአ ነገር ኣይኮነን ኣብ ተሳተፍቲ ኣሊኻ ህግደፍ ስራፊ ንዕር ሕጂ እዮም እቲ ከፊኡ ደሎካ እንታይ ንዕር ህግደፍ ኣለዉ ሕጂ ብዚ ኤሮጳታት ተረዲካ ኣብዚ ስደት ሲ መዓት ህግደፍ ኣለዉ ሓደ ሰብ እንድሕር ነቲ ፓርቲ ዝድግፎ ተኮይኑ ዋላ 50 ሰብ ተልዮም ክልተ ሰብ እቶም 49 ሓደ ዓይነት 48 ሓደ ዓይነት ሓሳብ ተልዮም እቶም ክልተ ሓሳባት ፋሕ ከብልዎ ይኽእሉ እዮም ምናልባት ብዓይኒ ብዝሕ ርኢና ሸለልትነት ወይ ፀቂጥናዮም ክንከይድ ንኽእል ኢና ግን ዕንቅፋት እዮም ንሳቶም ኩሉ ግዜ ምክንያቱ እንዳተራብሑ እዮም ዝኸዱ ኣለዉ ዋላ ንሕና ንዓብልሎም ማለት እዩ ኣለካ ምሳይ ያለሁ ኣሎ ሕጂ እቲ መንእሰይ ዜረ